ካብ ሃገረ ሽወደን እዩ። ክቡራን ተኸታተልቲ መደብና፣ ከመይ ውዒልኩም፣ ከመይ ሓዲርኩም? ምሳኹም ሬድዮ ድምፂ ሓርነት ኣህጉራዊ ውህደት ካብ ሃገረ ሽወደን ኣብ FM 88 ሜጋሃርዝ ዝርከብ ኮይኑ፣ ብክልቲኦም ዕላውን ቋንቋታት ትግርኛን ዓረብን ክዝርግሕ ወይ ከዓ ክፍኑ እንሆ ሎሚ ናይ ትግርኛ መደቡ ይጅምር። ብምቕጻል ናይ ስቱድዮና ቁጽሪ ስልኪ ኣድላይ ምስ ዝኸውን 0312690 ካብ ውሽጢ ሃገረ ሽወደን፣ ካብ ወጻኢ ምስ ዝኸውን ከዓ 0046312619 ብምባል ሓንጎፋ ኢልና ንቕበሎ። ክቡራን ተኸታተልቲ መደብና፣ እምበኣረይ ወርሒ መጋቢት ንዓና ከም ኤርትራውያን እዛ ወርሒ እዚኣ ክልተ ኣገደስቲ ኣጋጣሚታት ኣለና። ቀዳማይ 8 መጋቢት መዓልቲ ፍትሒ ኣካል ሕብረተሰብ ሃገር ወዲ ሰብ ዝኾና ማሕበር ናይ ደቂ ኣንስትዮ መዓልቲ 8 መጋቢት ኣኽቢርና። ሕጂ ኸዓ ስዒቡ እቲ ታሪኻዊ ዝኾነ መቐይሮ ንሰውራ ኤርትራ ዝገበረ በዓል ተጎርባ ድሕሪ ክልተ መዓልቲ ተጎርባ ክብዕል ስለ ዝኾነ ንዝኽሪ ናታ ኸዓ ክንዝክር ኢና። ብምቕጻል ምስ ናይ ሎሚ መደባትና ንምልላይ ዝኣክል ከምቲ ልሙድ ሰሙናዊ ዜናታት ዝተረጋገጹ ኩነታት ሃገርናን ህዝብናን ዝተንክፉ ክኾኑ እዮም። ከምኡ ኸዓ ክልተ ኣገደስቲ መደረታት ከነንብብ ኢና። ቀዳማይ ርእሲ ዓንቀጽ ናይ ሰልፊ ዲሞክራሲ ህዝቢ ኤርትራ ህግደፍ ክሳብ መዓስ እዩ ኸስቅጥ ዝብል ክህብለና እዩ። ካልእ እውን ንኻልኣይ ክፋል ብሓውና ኣሰፋው በርሀ ዝብለ ንኤርትራ ኢልና ኢና እንገብሮ ትብል ከዓ ከነጋብዘኩም፣ ምስኡ እውን ኣገዳሲት ግጥሚ እዋናዊት ከነስምዓኩም ኢና። ኣርእስተ ዜና ዕለት 13 መጋቢት 2021 ዓመተ ምህረት ፈረንጂ። ድሕሪ ክልተ መዓልቲ መበል 57 ዓመት ዝኽሪ ዕዉት ውግእ ተጎርባ ክዝከር እዩ። ሽወደን። ሓባራዊ ጨናፍር ሃገር ሽወደን ሰልፊ ዲሞክራሲ ህዝቢ ኤርትራ ንክብርቲ ዕለት 8 መጋቢት መዓልቲ ኣህጉራዊ ደቂ ኣንስትዮ ኣኽቢሮሞ ኣምስዮም። ምሁራት ደቂ ትግራይ ንመራሕቲ ኢትዮጵያ ንኢሳያስ ኣፈወርቅን ኣብይ ኣሕመድን ናብ ሲሲ፣ ናብ ናይ ኣህጉራዊ ናይ ገበን ቤት ፍርዲ ከሲሶሞም። ላዕለዋይ ኢትዮጵያዊ ዲፕሎማት ብሰንኪ ቅልውላው ናይ ትግራይን ኣብቲ ሃገር ዝኸይድ ዘሎ ኢሰብኣዊ ተግባራትን ብምኹናን ካብ መዝነቱ ወሪዱ። ኢትዮጵያ። ሰለስተ ናይ ህወሓት ላዕለዎት ሰበ ስልጣን ዝነበሩ ኢዶም ዝሃቡ ተባሂሎም ነጻ ከም ዝወፁ ተፈሊጡ። ናይ መወዳእታ ዜና፣ 34 ሚልዮን ህዝቢ ዓለም ናብ ጥሜት ሓደጋ የንጸላልዎ ከም ዘሎ ወያ ተረስዐት ሃገርና ኤርትራ ኸ ኣካል ናቱ እያ። ዜና ብዝርዝር። መበል 57 ዓመት ዝክሪ ዕዉት ውግእ ተጎርባ ብ1964 ድሕሪ ክልተ መዓልታት ተዘኪሩ ክውዕል እዩ። ከም ደቂ ዓዋተ፣ ከም ደቂ ተኮርባ ብዓቢ ክብርን ኩርዓትን ክንዝክራ ኸዓ ነባሪ ክብርን ዝኽርን ንጀጋኑ ስዋኣትና ብምባል ንዕላማ ዝተሰውኡሉ ንሓርነት ህዝብናን ሓርነት ሃገርናን ከነሐድስ ምምሕዳር ሬድዮ ድምፂ ሓርነት ካብ ሃገረ ሽወደን ብዓቢ ፍናን ነዛ ታሪኻዊት በዓል ይዝክራ። ተጎርባ ዓባይ ሓበን መበል 57 ዓመት ክንዝክራ እንከለና ኣብ ሓፂር ዕድሚኡ ሰውራ ኤርትራ ካብ ጅምር 61 ድሕሪ 3 ዓመት እዩ። ስርዓት ሃይለ ስላሴ ንኩሎም ንሰውራ ኤርትራ ንምድምሳስ ኢሉ ተዓጢቑ ብዘመናውያን ኣፅዋርን ተዓጂቡ ፖሊስ ፎርስ ዝበሃሉ ፍሉያት ታሽሙ ገይሩ ንሰውራ ኤርትራ ንምድምሳስ ዝገበሮ ኣብ ተጎርባ ብዓቢ ኣድናቆት ዝኾነ ጅግንነት ደርዒሞም ስዋኣትን ቁሱላትን ገይሮም ከም ዝተዓወቱ ድሕሪኡ እዩ ባጋ ኣብ ሙሉእ ዓለም ሰውራ ኤርትራ ኸማን ህላዊኡን ዕጡቕ ቃልሲ ህዝቢ ኤርትራ ዕጥቂ ከም ተረጋገጸሉ። ስለዚ ነዛ ታሪኻዊት መዓልቲ እዚኣ ንወትሩ ንስዋኣትና ዘኪርና ገና ሓርነትና ስለ ዘይተረጋገጸ ንሓርነት ህዝብናን ንሓርነት ሃገርናን ከዓ ክንቅጽል ከም ምዃንና ቃል ንኣቱ ንብል ከም ምምሕዳር ሬድዮ ድምፂ ሓርነት ኣብ ሃገረ ሽወደን። ሃገር ሽወደን። ሓባራዊ ጨናፍር ቁፅሪ 1ን ቁፅሪ 2ን ሰልፊ ዲሞክራሲ ህዝቢ ኤርትራ ኣብ ሃገረ ሽወደን ንታሪኻዊት መዓልቲ 8 መጋቢት ብምብዓል ኣድናቖት ገይሮም ኣምስዮም። ብዕለት 6 መጋቢት 2021 ዓመተ ምህረት ፈረንጂ ክልተ ጨናፍር ሰልፊ ዲሞክራሲ ህዝቢ ኤርትራ ሃገር ሽወደን ብኤሌክትሮኒካዊ መራኸቢ ብዙሓን ንኽብርን ዝኽርን ኣህጉራዊ መዓልቲ ደቂ ኣንስትዮ ናይ 5 ሰዓት ዝወሰደ መግለጺን ርሱን ዓሚቕ ክትዕን ኣካይዶም። እዚ ታሪኻዊ ምዉቕ ምሸት ድሕሪ ናይ ክልተ ኣቦ ወንበራት ሰላምታን ሓጺር መእተውን ምሃብ ንብጸይቲ ኣልጋነሽ ያዕቆብ ዕድል ተዋህበ። እዚ ኣገዳሲ ሃብታም ቃልሲ ደቂ ኣንስትዮ ኤርትራውያን ኣዴታት ሓያሎ ዓመታት ቅድሚ ሰውራን ኣብ ግዜ ሰውራን ዝተጻወትኦ ተባዕ ቆራጽ ግደ ብምዉቕ መሃሪ ብሓቂ ተንካፊ ዝኾነ ትንታነ ረዚን ሰነዳዊ ግብራዊ ኣዝዩ ኣገራሚ ዝኾነ ኣልጋነሽ ኣቕሪባቶ። ኮይኑ እዚ መስተንክር ብልሓት ጽሮት ድርብ ወጽዓ ደቂ ኣንስትዮ ኤርትራ ኣብ ግዜ ባዕዲ ንላዕሊ ሎሚ ኣብ ግዜ ሰውራ ኣብ ስልጣን ዘሎ ጨቋኒ ስርዓት ጉጅለ ዝተፈጸመን ዝመረረን ዝኸፍአን ንግደ ኣደ ወላዲት ኣምኪኑ ኣብ ምዕባይ ደቃ ባህሎምን ክብሮምን ክሕዙ ኣዳህሲሱ ዘጽነተ ኣብ ሳሕል ጀሚሩ ክሳብ ሳዋ ምዕናው ኣረሜናዊ መደባቱ ምትግባር እንሆ ሃገረ ኤርትራ ምስላን ክብራን ተደምሲሱ በቲንዋ ይርከብ ብምባል ኣልጋነሽ ብቐደም ተኸተል ብኣብነት ገይራ ኣቐሚጣቶ። ቀጺላ፣ ሕጂ እውን ኣብ ሃገር ኢትዮጵያ ኣብ ኣውራጃ ትግራይ ተፈጺሙ ተባሂሉ ዝግለጽ ዘሎ ኣዝዩ መሪር ቀባጽ ኢሰብኣዊ ነውራም ግህሰት ኣብ ልዕሊ ደቂ ኣንስትዮ እሞ ኸኣ ብደቅናን ብኣሕዋትናን ዝረአ ንኽትዛረበሉ ከም ሰብ እውን ዘሕፍር እዩ ብምባል ብዓሚቕ ጓሂን ምስትንታንን መግለጺኣ ትድምድም። ብምቕጻል ንታሪኻዊ መደረ ብጸይቲ ኣልጋነሽ ብምድናቕ ኩሎም ተሳተፍቲ ኣኼባ ኣገናዕ ብምባል ዓቢ ሓበንን ኩርዓትን ንቐጻሊ ዕጥቆም ከበርኹ ቃሎም ብምሉኣቶም ኣባላት ሰልፊ ዲሞክራሲ ህዝቢ ኤርትራ ሽወደን ኣሐዲሶም። ብምቕጻል ብጻይ መንግስተኣብ ኣስመሮም ኣባል ፈጻሚ ሽማግለ ሰልፊ ናይ ስርርዕ ሓላፊ ኣባል ኣወሃሃዲት ሽማግለ ፖለቲካዊ ሓይልታት ኤርትራ ዝኾነ ዕድል ተዋሂቡ ሃለዋት ሰልፍን ንጥፈታት ምዕባለታቱን ሓቢሩ። ኣብ ሓባራዊ ቃልሲ ፖለቲካዊ ሓይልታት ኤርትራ ብጽፉፍ ልክዕ ሃለዋት በጺሕዎ ዘሎ ደረጃ ከኣ ሓቢሩ። ብጻይ ዶክተር ሃብተ ሚካኤል ኣባል ፈጻሚ ሽማግለ ሓላፊ ናይ ገንዘባዊ ጉዳይ ሰልፊ ህዝቢ ኤርትራ ብጽሙቕ ዝበለ ኣገባብ እሩም ዝኾነ ሳላ ውፉይነት መላእ ኣባላት ሰልፊ ዝምስገን ትሕዝቶ ከም ዘለዎ ሰልፊ ኣበሲሩ። ብምቕጻል እውን ንምእላይ ናብ ኣብ ሱዳን ዝርከብ ቤት ትምህርቲ ወዲ ሸሪፈይ ዕዉት ከም ዘሎ ከኣ ሓቢሩ። ኣብ ርእሲኡ እውን ንኤርትራውያን ስደተኛታት ደቂ ኣንስትዮ ኣብ ሱዳን ዝርከባ ብኣባላት ሰልፊ ዲሞክራሲ ህዝቢ ኤርትራ ዝለኣኽ ዘሎ ሓገዝ ሰናይ ተበግሶ ኣድኒቑ። ተሳተፍቲ ኣኼባ ብምሉኣቶም ንዝተዋህበ መግለጺ መሪሕነት ሰልፍን ኣብ ምዕዋት ሓባራዊ ቃልሲ ፖለቲካዊ ሓይልታት ኤርትራን ዘበርክቶ ዘሎ መሪሕ ግደ ኣመስጊኖም፣ ይኹን እምበር ምስዚ ሎሚ መራሒ ስርዓት ህግደፍ ንሃገርና ኤርትራ ልዑላውነታ ብኽድዓት ጥልመት ቃልሳ ኣንዳዕዲዑ ናብ ኢትዮጵያ ከንበርክኻ ኣግሂዱ ይሰርሕ ስለ ዘሎ፣ ንድሕነት ሃገርናን ህዝብናን እዚ ዝካየድ ዘሎ ቃልሲ እኹል ኣይኮነን ብምባል፣ ብዝያዳ ማዕሪኡ ንምልጋሱ ዘምርሕ ቃልሲ ክሰጋገር ኣለዎ ብምባል፣ ብሓባር ኩሎም ተሪር ምሕዝንታ ኣቕሪቦም። ተመሳሳሊ ምይይጥ ናይ ሃገረ ሽወደን ኣባላት ከኣ ቀጻሊ ክኸውን ከኣ ኣስሚሮምሉ። ኣብ መደምደምታ ከኣ ንነብስሄር ሓውና ወልዱ ዮውሃንስ ብዝነበሮ ሓያል ተሳትፎ ኣብ ሓርነታዊ ቃልሲ ህዝቢ ኤርትራ ብምዝካር፣ ብዕለት 21 የካቲት 2021 ስለ ዝተሰውአ ናይ ሓዘን ተሳተፍቲ ምዃኖም ከኣ ገሊጾም፣ ነቲ ኣኼባ ብዝኽረ ስውኣት ከኣ ዛዚሞሞ። ኢትዮጵያ። ምሁራት ደቂ ትግራይ ንመራሒ ኢትዮጵያ ኣብይ ኣሕመድን ናይ ኤርትራ መራሒ ኢሳያስ ኣፈወርቅን ኣብ ኣህጉራዊ ቤት ፍርዲ ገበን ከሲሶሞም። ኣብ ወጻኢ ዝርከቡ ምሁራት ተጋሩ ዓለም ለኸ ተጣባቂ ማሕበር ዝተባህለ ንኣብይ ኣሕመድ ዲክታቶር ኢሳያስን ብግህሰት ገበንን ምጽናት ዘርእን ደቂ ሰባትን ብዕለት 27 ጥሪ 2021 ዓመተ ፈረንጂ ናብ ኣህጉራዊ ቤት ፍርዲ ICC ከሲሶሞ ከም ዘለዉ እቲ ቤት ፍርዲ እውን ከም ዝበጽሖን ከም ዝበጽሖን ከም ዝተረከቦን ሓቢሩ ክብል ትግራይ ሜድያ ሃውስ ብዕለት 22 የካቲት ሓቢሩ። እዚ ክሲ እዚ ብዙሕን ዝተፈላለዩ ጭብጥታት ሰነዳትን እውን ምስኡ ከም ዝተረከበ ሓቢሩ። እዚ ኣብ ትግራይ ዝካየድ ዘሎ ጽዕጹዕ ውግእ ድሮ ሓምሻይ ወርሑ ኮይኑ እኳ እንተሎ፣ እንደገና ስጋብ ሕጂ መራሒ ስርዓት ህግደፍ ኣሉ፣ መራሒ ቀዳማይ ሚኒስተር ኢትዮጵያ ኸኣ ኣሉ ክብሉ እዮም ስጋብ ሕጂ ዝስምዑ ዘለዉ። ሓደ ላዕለዋይ ኢትዮጵያዊ ዲፕሎማት ብሰንኪ ቅልውላው ትግራይ ካብ መዝነቱ ወሪዱ። ኣብ ኣሜሪካ ዝሰርሕ ዝጸንሐ ላዕለዋይ ኢትዮጵያዊ ዲፕሎማት ነቲ ኣብ ትግራይ ዝፍጸም ኣሎ ዝበሎ ዘሎ ግፍዕታትን ብምቅዋም ካብ መዝነቱ ከም ዝወረደ ኣፍሊጡ። ኣቶ ብርሃነ ኪዳነ ማርያም ምክትል ኣምባሳደር ኢትዮጵያ ኣብ ኣሜሪካ ኮይኑ ከገልግል ዝጸንሐ እዩ። ኣብ ክፍለ ሃገር ካሊፎርኒያ ከተማ ሎስ ኣንጀለስ እውን ከም ፈጻሚ ጉዳያት ቆንስል ጀነራል ኮይኑ ንሓያሎ ዓመታት ዝሰርሐ እዩ። ነዚ ኣብ ትግራይ ዝካየድ ዘሎ ዓሌት ናይ ምጽናት ኲናት ብምቅዋም ብሰንኪ መንግስቲ ኣብ ልዕሊ ካልእ ኣካል ኢትዮጵያ እውን ዘውርዶ ዘሎ ኩሉ ዓመፅን ዕንወትን ካብ መዝነተይ ይወርድ ኣለኹ ይብል ኣብ ዘውፅኦ መግለፂ እዩ ዝሕብር ዘሎ። እዚ ኣብ ዋሽንግቶን ዲሲ ኣብ ዝርከብ ኤምባሲ ኢትዮጵያ ዝሰርሕ ዝጸንሐ ዲፕሎማት ቀዳማይ ሚኒስተር ኢትዮጵያ ነታ ሃገር ናብ ጸልመተ መንገዲ ዕንወትን ምግምማዕን ይመርሓ ኣሎ ክብል ከኣ ነቒፉ። ከም ኩሎም እቶም ኣብ ቀዳማይ ሚኒስተር ኢትዮጵያ ናብ ብሩህ መጻኢ ክመርሕ ዝብል ተስፋ ዝነበሮም እኳ እንተኾንኩ፣ ብሰንኪ እቲ ዝኽተሎ ዘሎ ኣንፈቱ ዝሰሓተ ግን ጓሂን ተስፋ ምቑራጽን መሊኡኒ ይርከብ ይብል ኣቶ ብርሃነ። ኣብ ዘመነ ስልጣን ቀዳማይ ሚኒስተር ኣብይ ላዕለዎት ሰብ ሞያ ፖለቲካ፣ ወተሃደራውን መራሕቲ ምቅታሎም፣ ከምኡ እውን ፍሉጣት ፖለቲከኛታት ምእሳሮም ከሻቕሎ ቀንዲ ሻቕሎቱ ከም ምዃኑ ኸኣ ይጠቅስ። ሓይልታት ኤርትራ ክልል ኣምሓራን ኣብ ክልል ትግራይ ኣትዮም ግፍዕታት ብምፍጻም ኣብ ዕንወት ትግራይ ይሳተፉ ምህላዎም ኣብ መንጎ ዝተፈላለዩ ማሕበረሰብ ዘሎ ጽልኢ ክዓቢ ይገብሩ ኣለዉ ክብል እውን እቲ ዲፕሎማት እንደገና ከሲሱ። ጸሓፊ ክፍሊ ጉዳያት ወጻኢ ኣሜሪካ ኣንቶኒ ብሊንክ ትማሊ ንባይቶ ኣሜሪካ ኣብ ዝሃቦ መብርሂ ኣብ ትግራይ ኣብ ልዕሊ ህዝቢ ገበናት ምጽናት ዓሌት ይፍጸም ኣሎ ክብል ከኣ ተመሊሱ ኣሐዲሱ ከሲሱ ኣሎ። እቲ ዝገርም መስደምም ዝኾነ ቀዳማይ ሚኒስተር ኢትዮጵያ ኣብይ ኣሕመድ ብወገኑ ብሰሉስ ንቤት ምኽሪ ሰላምን ጸጥታን ሕብረት ኣፍሪቃ ኣብ ዝሃቦ ጻዕዳ ሓሶት መግለጺ እዚ ክስታት እዚ መሰረት ዘይብሎም ክብል ሕፍር ከይበለ ክገልጽ ተሰሚዑ። ኣዲስ ኣበባ፣ ሰለስተ ናይ ህወሓት ላዕለዎት ሰበ ስልጣን ኢዶም ዝሃቡ ተባሂሉ ነጻ ከም ተለቁ ቤት ፍርዲ ናይታ ሃገር ሓቢሩ። ሰለስተ ናይ ህወሓት ላዕለዎት ሰበ ስልጣን ኢዶም ዝሃቡ ዝተባህሉ ነጻ ከም ተለቁ ክሕበር ከሎ፣ ንሳቶም ከኣ ወይዘሮ ኬርያ ኣብርሃም ኣባል ፈጻሚ ሽማግለ ህወሓትን ኣፈ ባይቶ ፌደሬሽን ኢትዮጵያን ዝነበረት፣ ካልኣይቲ ከኣ ፕሬዚደንት ላዕለዋይ ቤት ፍርዲ ክልል ትግራይ ዝነበረት ወይዘሮ ሕርይቲ ምሕረተኣብ፣ ከምኡ እውን ኣማኻሪ ምምሕዳር ክልል ትግራይ ዝነበረ ኣይተ ወልደጊዮርጊስ ኣሰፋ ካብ ቤት ማእሰርቲ ከም ከተፈትሑ እቲ ቤት ፍርዲ ወሲኑ ብምባል ማዕከናት ዜና ብዕለት 11 መጋቢት 2021 ብኩላተን ከቃልሕኦ ይርከባን ኣቃሊሐንን። ናይ መወዳእታ ዜናና፣ 34 ሚልዮን ካብ ህዝቢ ዓለም ናብ ጥሜት ሓደጋ የንጻልል ከም ዘሎ ዋና ጸሓፊ ውድብ ሕቡራት ሃገራት ብሓሙስ ኣብ ዝሃቦ መግለጺ፣ ኣብ ዓመተ 2020 ብግርጭት ኣብ ዝተሓመሳ ሃገራት ዝነብሩ ልዕሊ 88 ሚልዮን ሰባት ኣብ ሓደጋ ጥሜት ምንባሮም፣ ኣብዛ ሒዝናያ ዘለና ዓመት ከኣ 34 ሚልዮን ሰባት ሓደጋ ጥሜት ከንጸላልዎም ከም ዝኽእል ሓቢሩ። ንሎሚ ሕጽር ዝበለ መልእኽቲ ኣሎኒ። ሰባት እንድሕሪ ዘይዓንጊልካ ግጭት ኢኻ ትሕብሕብ ዘለኻ ማለት ዝበለ ኣንቶኒዮ ጉተሬስ፣ ኣብ መንጎ ግርጭትን ጥሜትን ቀጥታዊ ምትእስሳር ከም ዘሎ ሓቢሩ። ግርጭት ጥሜት እዩ ዝወልድ። ጥሜት ዓጸቦ ኣብ ናይ ግርጭት እዮም ዘምርሑ። ንሱ ኸኣ ኣብዚ ዓመት 34 ሚልዮን ሰባት ኣብ ኣፍደገ ጥሜት ምህላዎም፣ ኣብ ገሊአን ሃገራት ብፍላይ ከኣ ኣብ ሽግር ዘለወን ሃገራት ብግሁድ ይረአ ኣሎ ኢሉ። የመን፣ ደቡብ ሱዳን፣ ቡርኪና ፋሶ ጥሜት ዘንጸላልዎን ዘሎ ሃገራት ከኣ ኣመልኪቱ። ኮሚቴ ሽልማት ኖቤል ኣብ መንጎ ግርጭትን ጥሜትን ንዘሎ ርክብ ኣፍልጦ ዝሃበ ዓለም ለኻዊ ፕሮግራም መግቢ WFP ኣብ ዓመተ 2020 ሽልማት ምሃቡ ዝዝከር እዩ። ዓመታዊ ፕሮግራም መግቢ ኣብ ታሪኹ ዝለዓለ ዝበሃለ ረድኤት ምግባር ን114 ሚልዮን ኣህዛብ ምዕንጋሉ፣ ኣብ ዓመት ከኣ 5.5 ቢልዮን ዶላር ሓገዝ ከም ዘድሊ ተገሊጹ። ኣብ ዓመተ 2021 ኣብ ዝሓለፈ ክፋላት ዓለምና ጥሜት ዘስዓቡ ግርጭታት ምህላዎም ዘመልክት እቲ ጸብጻብ፣ ብፍላይ ድማ ኣብ የመን ዓቢ ቅልውላው ምኽሳቱ ክሳብ 5 ሚልዮን ዝኸውን ህዝቢ ኣብ ሓደጋ ጥሜት ምህላዎም ተመልኪቱ። ቅድሚ ኣርባዕተ ኣዋርሕ ድማ ኣብ ትግራይ ዝካየድ ዘሎ ኲናት ልዕሊ 3 ሚልዮን ዝኾኑ ሰባት ኣብ ሓደጋ ጥሜት ምህላዎም ዓለም ለኻዊ መግቢ ይገልጽ ኣሎ። እዚ ጥሜት እዚ ኣብ ሃገርና ኤርትራ ሓንቲ ካብተን ዝያዳ ተጠቒዓ ዘላ እኳ ትኹን እምበር፣ ዝዝክራን ዘእውየላን ስኢና እምበር፣ ብሓቂ ዝኸፍአን ዝመረረን ጥሜትን ተጠቒዓ ከም ዘላ እኖ ብግሁድ ኣዴታት ኣብ ጎደናታት ኣስመራን ኣብ ፈቐዶ ቀንፈዘው እናበላ ክልምና ክርኢ ከለኻ፣ እታ ሃገር ብምልእታ ኮኒኑ ሒዝዋ ዘሎ ዲክታቶር ኢሳያስ ምፍጣርካ ዘጽልእ እዩ ይብል ሓደ ኤርትራዊ ብስልኪ ካብ ዘዘራረብናዮ ካብ ከባቢ ኣስመራ። እዚ ሕሉፍ ዘገርም ከኣ ኣብ ኣሜሪካ ኣባላት ህግደፍ ምስ ናይ ኣብይ ደገፍቲ ኮይኖም ሰላማዊ ሰልፊ ንምድጋፍ ነዚ ኢሰብኣዊ ተግባራት ዝፍጸም ዘሎ ደማዊ ውግእ ኣብ መንጎ ፈደራልን ትግራይን ንዕኡ ክድግፉ ምዃኖም ናይ ብሓቂ ተሰሚዑን ንኽትሪኦን ክትሰምዖን ዘሕፍር እዩ ክብል ኣምሓራን ሓማሴንን ኣሕዋት ኢና ብምባል ብጣዕሚ ዘገርም፣ እቶም ንሕናን ንሱን ዝብሉ ኤርትራውያን ብሓቂ ኣብ ምልክት ሕቶ ዘእቱ ንታሪኽ ክሕተቱ ከም ምዃኖም ከኣ ብዙሓት ተዓዘብቲ የቃልሕዎ ይርከቡ። ርእሰ ኣንቀጽ ሰልፊ ዲሞክራሲ ህዝቢ ኤርትራ። መራሒ ጉጅለ ህግደፍ ኢሳያስ ኣፈወርቂ ዘይተነግረ እምበር ኣብ ልዕሊ ህዝቢ ኤርትራ ዘይፈጸሞ በደል የለን። እቲ ዘገርም ከኣ ከምቲ ጠሪጣስ እንተተሓንከለይ ዝበሃል ዝነበረ በደሉ ሓቢኡስ፣ በደላቱ ምብዛሕ ጥራሕ ዘይኮነ፣ ኣብ ዝሓለፉ ዓመታት ንኩሉ መዳያት ህይወት ህዝብናን ክርምስ ዝጸንሐ እዩ። ኤርትራውያን ከምቲ ኣቀማምጣ ዝበልካዮ፣ ኣቐምጠለይ ዝበልካዮ ኣየጥፍእ፣ ኣጸብቕ ዝበልካዮ ኣየኽፍእ ዝበሃል ህግደፍ ምስ ጠለሞም፣ በቲ ጥልመቱ ትዕግስቶም ካብ ዝውዳእ ነዊሕ ግዜ ኮይኑ እዩ። ኣብዚ እዋንዚ ካብ ውሽጢ ኮነ ካብ ደገ ብደረጃ ፖለቲካዊ ሰልፍታት፣ ውድባት፣ ማሕበራት፣ ህዝባዊ ምልዕዓላትን ኮታ ብዝተፈላለየ ኣገባባት ዝቃለስዎ ዘለዉ መግለጺ ቁጥዖም ኣንጻር ክሕደቱ ምዃኑ ብሩህ እዩ። እዞም ኤርትራዊ ናይ ለውጢ ውዳበታት ዝተመስረተሉ ነናቶም ኣተሓሳስባን ናይ ኣተገባብራ ሜላታት እውን እንተለዎም፣ ምውጋድ ናይዚ ካብ ምጥፍኦም ድሕር ዘይብል ጉጅለ ህግደፍ ግን ናይ ሓባር ኣረዳድኦም ቀዳማይ ተግባሮም እውን እዩ። በደል ጉጅለ ህግደፍ ኣብ ልዕሊ ኤርትራን ህዝባን ጥራሕ ዝደረተ ኣይኮነን። ዶብ ሰጊሩ ዞባናታን ኪንኡ ዝብከል ዘሎ እውን ህዝቢ ኤርትራ ውድባታቱ ኣቢሉ ገበናት ህግደፍ ካብ ዝቃወም ዘቃልዕ ነዊሕ ግዜ ኮይኑ እዩ። ሕብረተሰብ ዓለም እውን ምሕጽንታታት መረረን ህዝቢ ኤርትራ ብምስማዕ ጥራሕ ዘይኮነ፣ ኣዝዩ ሓደገኛ ብዲክታቶር ኢሳያስ ኣፈወርቂ ዝምራሕ ኣብ ኤርትራ ዝበቖለ ጉጅለ ዞባ ቀይሕ ባሕሪ ምብራቕ ኣፍሪቃ ኪንኡ ዘሎ ከባብን ከይበለ ንኸምክን ኣብ ሰላምን ረብሓን ዘለዎም ኣካላት ከሰምዕ ጸኒሑ እዩ። እቲ ጉጅለ ብሕገ መንግስቲ ክመሓደር፣ ግዱድ ዕስክርና ከቋርጽ ወይ ንጹር ቀጥዒ ከትሕዝ፣ ኤርትራውን ዝኣመኖ ሃይማኖት ናይ ኣምላኽ መሰሎም ክሕሎ፣ ናይ ፖለቲካን ሕልናን እሱራን ፍርዲ ክቐርቡ ወይ ብነጻ ክልቀቑ፣ ክሳብ ሽዑ ከኣ ቤተሰቦም ከም ማሕበር ቀይሕ መስቀል ዝኣመሰሉ ሰብኣዊ ትካላትን ክበጽሑ ብዙሓት ወገናት ክምሕጸንዎ ከም ዝጸንሑን ከም ዘለዉን ርዱእ እዩ። ብፍላይ ንሰብኣውን ዲሞክራሲያውን መሰል ብዝምልከት ከኣ ኮሚሽን ሰብኣዊ መሰል ውድብ ሕቡራት ሃገራት ፍሉይ መርማሪ ኣካል ኣውጺኡ ክሰርሕ ካብ ዝጅምር ነዊሕ ግዜ ኮይኑ ኣሎ። እዚ ሓንሳብ መንገዲ ጥፍኣት ምስ ሓዘ ናብ ልቡ ዘይተመልሰ ጉጅለ ኢሳያስ፣ ነዚ ናይ ዝተፈላለዩ ኣካላት እንተላይ ናይ ዓለም ለኻዊ ሰብኣውን ፖለቲካዊ ትካላት ምሕጽንታ ክህቦ ዝጸንሐ ምላሽ ብሓፈሽኡ ጸማም እዝኒ ምሃብን ምስቃጥን እዩ። ሳሕቲ ድምጹ እንተተሰምዐ ኸኣ ማእከሉ ክሕደትን ሸፈጥን ኮይኑ እዩ ጸኒሑ። ክሕደቱ ንኸይክሻሕ ከኣ ኩሎም ብሕታዊ ትካላት ዜናን ኩሉ ዘመናዊ መራኸቢታት መንገድታትን ይዓጽዉ። ምእንቲ ዝምልከቶም ኣካላት ኩነታት ምኽባር መሰረታዊ መሰላት ኣብ ኤርትራ ከይምርምሩን ከየጻርዩን ከኣ ዕንቅፋታት ይፈጥር። ካብዚ ሓሊፉ ህዝቢ ኤርትራ ኣንጻሩ ድምጹ ከየስምዕ፣ ነቶም ምስክርነቶም ናይ ምሃብ ሕጋዊ መሰል ዘለዎም ኣካላት ሕቡራት ሃገራትን ከይተረፈ ናብ ኤርትራ ምእታው ይኸልኦም። ብሰንኪ ከምዚ ዓይነት ንሕጊ ዘይምእዙዝ ተግባራቱ እዚ ጉጅለ ኤርትራ ናይ ኣፍሪቃ ሰሜን ኮርያ ካብ እትበሃል ነዊሕ ግዜ ኮይኑ ኣሎ። እንተኾነ ሳላ ዘበናዊ መራኸቢ መንገድታት ንኤርትራ እውን ፈንጢሱ ዝጸለዋ እቲ ህግደፍ ክሓብኦ ዝደሊ ዝነበረ ገበናት ኣይተሓብአን። ምስዚ ነውራም ጉጅለ ህግደፍ ኣብ ዝተፈላለየ ጽፍሕታት ተሰሊፎም ዝዋስኡ ዝነበሩ ደሓር ግና ዝራሕርሕዎ ሕጂ ኣንጻሩ ዝቃለሱ ዘለዉ ባእታታት ከኣ ሓቀኛ ምስሊ ኤርትራ ኣብ ትሕቲ መግዛእታዊ ህግደፍ ኣብ ምቅላዕ ዓቢ ግደ ተጻዊቶም እዮም። ብዓቢኡ ከኣ ብዘይካቶም ኣዝዮም ውሱናት ተመሊሶም ዝረዓምዎ እቶም ብሰንኩ ዝተሰዱ ኤርትራውያን መንእሰያት እውን ኣብ ምቅላዑ ኣበርክቶኦም ዕዙዝ እዩ። ድሕሪ ሕጂ እውን ካብዞም መንእሰያት እንጽበዮ ብዙሕ እዩ። ጉጅለ ህግደፍ ግና ከምቲ ትውሕጦ እንተበልክዋስ መሊሳ ትጎስሞ ዝበሃል ነዚ ክፉእ ምስሉ ካብ ኤርትራ ናብ ከባቢና ከላብዖ ከንጠርጠር ኢሉ እዩ። ካብዚ እዋንዚ ኣብ ኢትዮጵያን ሶማልያን ዝረአ ዘሎ ኣሻቓልን ፍንጡሕን ኩነታት ከኣ ናቱ መርዛም ኢድ ኣለዎ። ብፍላይ ኣብ ጉዳይ ኢትዮጵያ ዘርኣዮን ዘርእዮ ዘሎን ብገበን ዘሕትት ጠገለ ዘይብሉ ኢድ ምትእትታው ምናልባት ከምቲ ኣብ ኩነታት ኤርትራ ዝለመዶ ብምጽቃጥ ናብ ዘይሰገሮ ኣንፈት ዝኸይድ ዘሎ ይመስል። ኣብዚ እቲ ኣብ ትዕዝብቲ ዝወደቐ እቲ ንጽልመት ወጽዓን ክሕደትን ናተይ ኢሉ ዝሓዞ ህዝቢ ኤርትራ ደም ዘንብዖ ዲክታቶር ኢሳያስ ጥራሕ ኣይኮነን። እቶም ሰማይ ዝሃገሮም ንኤርትራ ከመይ ገይሩ እዩ ከም ዝረመሳ እንዳረኣዩን እንዳሰምዑን ዝተመሓዘዎ መራሕቲ ጎረባብቲ ሃገራት ኢትዮጵያን ሶማልያን እውን ብዛዕባኦም ኮነ ብሕብረተሰብ ዓለም ኣብ ትዕዝብቲ ወዲቖም እዮም። ኣብዚ እዋንዚ ኢትዮጵያ ኣብ ኣትያቶ ዘላ ንኸይትወድቕ ንዶክተር ኣብይን ኣሕመድ፣ ይቕሬታ፣ ዶክተር ኣብይ ኣሕመድን ዕርክነት ምስ ኢሳያስ ኣፈወርቂ ከም ሓደ ካብ ቀንዲ ጠንቅታት ገይሮም ዝወሰድዎ ብዙሓት እዮም። ግምታቶም ከኣ ቅኑዕ ነይሩ። ጉጅለ ህግደፍ ኣብዚ ብጉዳይ ኢትዮጵያ ዝሕመዮን ዝኽሰሶን ዘሎ እውን ሰሚዑ ከም ዘይሰምዐ መሲሉ ንክኸይድ ዝመረጸ ይመስል። እንተኾነ ኩሉ ግዜ ፋስጋ ስለ ዘየለ ህግደፍ ክሳብ መዓስ እዩ ብምስቃጥ ክሃድም ዝብሉ ወገናት ድምጾም የስምዑ ኣለዉ። ስቕ ዝበልና ዝዝረብ ስለ ዝሰኣና ዘይኮነስ ስቕ ስለ ዝመረጽና ኢና ዝብል ኣረጊት መህደሚ ፖሊሲኡ ከኣ ሎሚ ከ ኣይሰርሕን እዩ። ኢሳያስ ንሱ እኳ እንተዘይተዛረበ ክዝረቦ ግን ግድን እዩ። ኣብ ብዙሕ ኣጋጣሚታት ከም ዝተረኣየ ኢሳያስ ንናቱ ዘይረዊ ህርፋን እምበር ናይ ካልኦት ኣተሓሳስባ ቦታ ናይ ምግዳፍ ባህሪ የብሉን። በዚ እውን ፍንፉን ላላ ቅሬታ በዚ ፍኑውን ሃላሉን ኣካይድኡ ከኣ ወየዳ ካብ ተመክሮኡ ኣይመሃርን እዩ እምበር ኣብ ብዙሕ ኣጋጣሚታት ቁማር እዩ። ድሕሪ ሕጂ ኣብ ዝጻወቶ ቁማራት ከኣ ተበላዒ እዩ። እቲ ኣዝዩ ዘሕዝን ከኣ ህዝብና እውን ንሱ ብዝኣጎዶ ሓዊ ካብ ምንዳድ ዘይድሕን ምዃኑ እዩ። በዚ ይኹን በቲ ሕብረተሰብ ዓለም ሎሚ እውን ተጽዕኖኡ ኣብ ልዕሊ እዚ ጉጅለ ከካይድ ንጽውዕ። ምስዚ ግና ዓለም ለኻዊ ተጽዕኖ መመላእታ እምበር ናትና ናይ ኤርትራውያን ግደ ከም ዘይትክእ ኣይንዘንግዕ። የቐንየልና ብጻይ ባይረ። ካብዚ ምቕጻል እምበኣረይ ነዚ ስርዓት እዚ ትገልጽ ሓንቲ ኣገዳሲት ግጥሚ እስኪ ከጋብዘኩም። ኣንቀስ ኢልኩም እንዶ ተጸዋውዑ፣ ብመንፈሰ ጣዖትኩም ስለ ትሳምዑ፣ ናብ ሓፋሽ ወጺእኩም ኣይትቀላልዑ። ኣንቱም ሕሰምና ባህታኹም በደልኩም ትርስዑ፣ ኣብ ሓዘን ከለና ተዳኽሩ ትስዕስዑ፣ ወጋሕታ ከም ዘሎስ ከመይ ትዝንግዑ? ሽምካ ዶኸ ጽጌታትና ዘንብዐ፣ ኣቦታትና ዝቐጽዐ፣ ሃገር ናብ ሕሰም ዘቃልዐ፣ መን ዲታ መን እዩ ዝኸዳ? ኣይኣኽለኩምን ዶ ብህይወትና ምጥላዕ? ኣይስወጠኩምን ድዩ ዕድመ ከም ዝብላዕ? ኣይትፈልጡን ዲኹም ሕሰም ከም ዝቕላዕ? ኣይትፈልጡን ደኸ ብርሃን ከም ዝውላዕ? ዘይተርፍ እኮ እዩ ዓለባ ምልኪ ክትርባዕ። ሽዑ፣ ሽዑ ዓይኒ ከዳዕ ነባዕ ምስ በለ ዘርባዕባዕ፣ ፍርድኹም ምስ መጸ እታ ናይ ሕጊ ስላዕ፣ ሽዑ ነርክበሉ መን ምዃኑ ከዳዕ። ስምካ ዶ ጸዊዕካ ሓቀይ? ባዕልኻ እንከለኻ ናይ ምልኪ ኸዳሚ፣ ኣብ ክንዲ ንዕርቂ ንጽልኢ ዓዳሚ፣ ኣሕዋት ንሓድሕዶም ተናቑት ተዳሚ፣ ኲናት ዝብርኾ ሰላም ተሓሳሚ፣ ካብ ፈለማ ትዕቢት ዝተለመ፣ ንብጾቱ ዝኸድዐ ዝጠለመ ተባሂሉ ክጸሓፍ ታሪኽካ፣ ክትክሰስ ክትነብር ብፍረ ዘርእኻ፣ ስምካ ዶ ጸዊዕካ ሓቂ? ኣንታ ስንኩላን ኲናት ዝረሳዕካ፣ ንሶም ብጥምዮም ከብዲ ምላሽ እናበላዕካ፣ ገዛእ ሕልናኻ ዝኸዳዕካ፣ ከዳዕ ክብል ደኣ መን ድዩ ስምካ ንስኻ? ኣጽኒዕካ በሓዞ ሕላገት መዓለም ዝሰየመ ጉዳ፣ ንቡር ዝወሰዶ ንቐቲልካ ምርዳ፣ መን ድዩ ቆርበት በጊዕ ለቢሱ ዝዋሳእ? ንስኻ ደይኮንካን ሕልና ዝዓረቦ፣ ንእከይ ትዕሰብ ብቑሩብ ቁራቦ። እንታይ ደኣ ከዳዕ ዝበልካ ዓው ኢልካ፣ ናትካ እንድያ መን ከይወስደልካ። በል ስምካ ኣክብ ከይሃርመልካ ኣውሊ፣ ካልእ ሳጓ ኣውጽኡለይ በሎም ንመመሳሰሊ። ከዳዕ ክንስኻ ንኽድዓት ተሳሲ፣ ኣብ መኣድና ኣግዚፍካ ኾላሲ፣ ኣብ ዓውድና ንጸጋም ቀላሲ፣ ጥሩምባ ምልኪ ሓሱል መጣቖሲ፣ ዘይሓዊ ቁስልኻ እናሻዕ ረኻሲ። ስምካ ኣክበኒ። ኤርትራዊ ስደተኛ ብጓኖት ክግፋዕ፣ ግዜ ዘሪኡ ክልተ ሳዕ ክጽፋዕ፣ ሓጎስካ ክትገልጽ ዝበልካ ጸፋዕፋዕ፣ ሻምፓኝ ዝኸፈትካ ናይ ከንቱ ፈራዕራዕ፣ ሰብ እናጸነተ ጓይላ ዝተኸልካ፣ ሕሉፍ ሃገራዊ መዘና ዘይብልካ፣ ነቲ ግዱድ ሰራዊት ዶብ ዝሰገረ፣ ኣብ ዘይምልከቶ ሓዊ እናሓረረ፣ ዕሰል ሳዋ ብዓራር ክድፋእ፣ ንስለ ምልኪ ንኸንቱ ክውጋእ፣ ንጥፍኣትና ተኣሊሙ ክፋእ። ኣበይ እሞ ኢልካዮ ኣንታ ለሓሲ ትፋእ፣ ዕሰላትና ድፍእ እናበሉ፣ ንስኻን ጥሪትካን ትዕልሉ፣ ዓገብ ንዝበለ ድማ ከዳዕ ትብሉ። ከዳዕ ስባ ከዳዕ ኣይበል። ክንድዚ ትዕቢትሲ እንታይ ኮን ይጣብቅኡ፣ እቲ ህግደፍ ትብሎ በትሪ ዝቋንቁኡ፣ ከያዳይ ጽባሕ ክፋእካ ኣይትኸሽሕ፣ ዱማ ከይመስለካ ዝነብር ፍርቂ ሽሕ። ብዙሕ ርኢና እኮ ክንደይ ድዩ ሓሊፉ፣ ተፈጥሮ እሞ ንመን እዩ ንሒፉ፣ ጅግና እኳ ዝሓልፍ ታሪኹ ጽሒፉ፣ ግዜ ክሕንበብ እዩ ንህግደፍ ጉሒፉ። ምስ ተረዳእካ ምኽዳዕ ገበን ምዃኑ፣ ግዜ ፍርዲ ምስ ቀረበ እዋኑ፣ ምስ ተዳለወልካ ናይ መግነዝ ዓለባ፣ ሽምካ ጸሊእካያስ ንኻልእ ክትህባ። ፈንፊንካያ እምበኣር ነብሲ ምስ ቀበጸት፣ ግዜ ዘራይ ውጹዕ ፍርድኻ ምስ መጸት፣ ከዳዕ ትብል ሽምካ ኣብ ግዳም ምስ ወጸት፣ ልክዕኻ ምዃና ምስ ተፈልጠት፣ ጸሊእካያስ ናብ ሰብ ከተልግባ፣ ናትካ እንድያ እሞ ኮይና ንመንከ ክትህባ? በል ምሳኻ ዘዛርብ የብልናን፣ ኣብኡ የራኽበና፣ ኣብ ባይቶና ኣብ ርስትና፣ ጽባሕ ነርክበሉ ኣብ ቅድሚ ህዝብና። ስምካ ግን ኣክበልና፣ መን ምዃኑ ከዳዕ ክንፋረድ ኢና። ወለዶይ፣ ወለዶይ፣ ፈሊጥካዮ ኣለኻ እቲ ናቶም ቁንቁኛ፣ ጥሪት ህግደፍ ህላላ መጻእኛ፣ ንምሉእ ዕድሚኦም ንምልኪ ዝሃቡ፣ ንርእዮም ኣለና ሳጓ ከሳብቡ። ስለ ዘስጋእካዮም ሕጽነቶም ከይጸገቡ፣ መጸውዒ ስሞም ናባኻ ከልግቡ፣ ከይሓፈሩ ከዳዕ ኢሎምኻ፣ ኣይፈለጡን ኣብ ቃልሲ ከም ዘለኻ። ወለዶይ ከይትኸውን ወዲ ወላድ መኻን፣ ኣይትኽእሎን ኢኻ ከምቲ ናቶም ምዃን። ወለድኻ እውን ከምኡ ይምሃሩኻ። ስለዚ እዞም ከዳዓት ደምካ ዝሰተዩ ከም ትዃን፣ ንስኻ ትሓቶም እምበር ኣይሓቱኻን፣ ትፈርዶም እምበር ኣይፈርዱኻን፣ ትስዕሮም እምበር ኣይስዕሩኻን። ደጊም ነቒሕካ ኢኻ፣ ኣየደናግሩኻን። ወለዶይ፣ ራእይኻ ይኹን ብልጽግቲ ሃገር ምህናጽ፣ ፍረ ኸርተትካ ኣብ ምስሊ ኤርትራ ምግላጽ፣ ኣዴታትና ዝኸብራላ ዝጥወራላ፣ ሓጎስ ተመሊኤን ዝዕልላላ፣ ጽቡቕ እምበር ሕማቕ ዘይሰምዓላ፣ ምልኪ ዘይኮነ ሕጊ ዝምእክላ፣ ውልቀ ሰብ ዘይኮነ ህዝባዊ ባይቶ ዘማእዝና ኤርትራ ክውንቲ ንምግባር ተዳሎ። ደበስ ዝረኽብሉ ስድራ ስዉኣት መሳኪን፣ ብደቂ ሃገር ዝቕየረሉ ሓወልቲ ናይ ፑሽኪን። ክካወን እዩ መንግስቲ ህዝቢ ኤርትራ ዝቕልሶ፣ ክንደይ ቁንቁኛ እውን ኣሎ ግዜ ዝምልሶ። እወ፣ ደበስ ዝረኽብሉ ስድራ ስዉኣት መሳኪን፣ ብደቂ ሃገር ዝቕየረሉ ሓወልቲ ናይ ፑሽኪን። ክካወን እዩ መንግስቲ ህዝቢ ኤርትራ ዝቕልሶ፣ ክንደይ ቁንቁኛ እውን ኣሎ ግዜ ዝምልሶ። ሽዑ መን ይኸዳዕ መን ከ ይተባዕ፣ ኣብ ቅድሚ ህዝቢ ኤርትራ ታሪኽ ክምስክር። እወ፣ ሽዑ መን ይኸዳዕ መን ከ ይተባዕ፣ ኣብ ቅድሚ ህዝቢ ኤርትራ ታሪኽ ክምስክር። ስለዚ እምበኣር ቀጺልና ከምቲ ኣብ መእተዊ ዝበልናዮ፣ ሕጂ ኸዓ ንብጻይ ባይረ ከሕልፈኩም እየ። ብጻይ ባይረ ኸዓ ካልኣይ ክፋል ብኣሰፋው በርሀ ዝተጻሕፈ ንኤርትራ ኢልና ኢና እንገብሮ ትብል እስኪ ንስማዕ። ንኤርትራ ኢልና ኢና እንገብሮ ብኣሰፋው በርሀ ካልኣይ ክፋል። ብመሰረቱ መንግስቲ ኤርትራ ኣብ ክልል ትግራይ ዝፍጽሞ ዘሎ ኢሰብኣዊ ተግባራት ኣብ ልዕሊ ካልእ ህዝቢ ዝፍጸም ዘሎ ብምዃኑ እንተዘይኮይኑ ሓድሽና ኣብ ልዕሊ ህዝቢ ኤርትራ ንዓሰርታት ዓመታት እናፈጸሞ ዝጸንሐ እዩ። ንውልቀ መላኺ ኢሳያስ ግፍዒ፣ ቅትለት፣ ምብስባስን መለለይታት ናይ ኣመራርሕኡ እየን። ኤርትራን ስልጣኑ ጸቢባቶ፣ ህዝቢ ኤርትራ ድማ ስለ ዝወሓዶ ህርፋን ስልጣኑ ንምርዋይ እዩ። ናይ ምስፍሕፋሕ መደባቱ ኣብ ግብሪ ንምውዓል ኢሉ እዩ ነዚ ውራይዚ ኣትይዎ። ከምቲ ገለ ኤርትራውያን ተመጻደቕቲ ዝብልዎ፣ እዚ ኢሳያስ ኣካይድዎ ዘሎ ወራር ምስ ጉዳይ ኣብ ዶባት ዝርከብ መሬት ኤርትራ ምምላስ ዝተተሓሓዘ ኣይኮነን። ኢሳያስ ሕቶ ዶብ ኤርትራ ምስ ኢትዮጵያ ኣብ እዋን ቃልሲ ይኹን ድሕሪ ናጻነት ከም ጉዳይ ርእይዎ ኣይፈልጥን። ንዶብ ትርጉም ናይ ዘይብሉ ብርኪ ክሰጋገር ኢና ኢሉ ዝምድር ዝነበረ ሰብኣይ እዩ። ነዚ እምነት እዚ እውን ኣይተዓጸፈሉን። መመሊሱ ደኣ የሐድሶ እምበር ኣሎ እምበሪ። ህዝቢ ኤርትራ ህዝቢ ኢትዮጵያን ሓደ ህዝቢ እዩ። ክልተ ህዝቢ ዝብሎ ነቲ ሓቅን ታሪኽን ዘይፈልጥ ጥራሕ እዩ ብማለት ደጊሙ ደጋጊሙ ብምግላጽ ኣብ ኢትዮጵያ ዘለዎ እምነት ኣርእዩና እዩ። ኢሳያስ ነዚ እምነት እዚ ኣብ ባይታ ንምትርጓም ይዋሳእ ኣሎ። ነዚ መደብ እዚ ንምትግባር መሳርሕቱን ዓንቀፍቱን ከላሊ ድማ ግድን ስለ ዝኾነ ነዚ ኣነጺሩ ይጓዓዝ ኣሎ። ኣብዚ ጉዕዞ እዚ ቀዳማይ ሚኒስተር ኣብይን ካልኦት ኣሃዳዊ ስርዓት ኣብ ኢትዮጵያ ክትከል ዝደልዩ ብቐንዱ ኸኣ ብሄር ኣምሓራ መቃልስቱን ፈተውቱን ኮይኖም ኣለዉ። ህዝባዊ ወያነ ሓርነት ትግራይ ዕንቅፋት ናይ መደባቱ ስለ ዝኾነ ከም ክድምሰስ ኣለዎ ሓይሊ ወሲድዎ ዘሎ እዩ። ኣብ ትግራይ ዝኸይድ ዘሎ ውግእ እቲ ቀዳማይ ሸነኹ ብኣብይ ዝወፀ ኢትዮጵያዊ መደብ ሒዙ ኣሎ፣ እቲ ካልኣይ ሸነኹ ድማ ብኢሳያስ ዝወፀ ኤርትራዊ መደብ ሓቒፉ ይኸይድ ዘሎ እዩ። ኩሉ ከም ዝርድኦ ኢሳያስ ብዝኽተሎ ፖሊሲ ኣመራርሓ ኣብ ኤርትራ ዝኾነ ክረአ ዝኽእል ምዕባለ ኣይተረኽበን። እኳ ደኣ ኢሳያስ ባዕሉ ከም ዝበሎ እቲ ቀደም ዝነበረ ምዕባለታት ሎሚ እውን ከም ዘየለን ከም ዝፈረሰን ሃገር ንድሕሪት ከም ዝተመልሰትን ኣብ ቃለ ምልልሱ ነዚ ክብል እዩ ተሰሚዑ። ናይ ቀይሕ ባሕሪ ሉል ተባሂሉ ህዝብን ብዘይ ግዳም ምትሕግጋዝ ክረጋገጽ ዝኽእል ዕቤት ኣብ ዝኾነት ሃገር ኣይተራእየን። ኢሳያስ ኣፈወርቂ ነዚ ሓቂ እዚ ክሒዱ እዩ ሃገር እመርሕ ኣለኹ ዝብል ዘሎ። ህዝቢ ኩሉ ጸጋታቱ፣ ዓቕምታቱን ንብረቱን ፍልጠቱን ኣወፊሩ ዝዋስኣሉ ስርዓት ከይተፈጥረ፣ ኤርትራ ከም ሲንጋፖር ክንገብራ ኢና ኢሉ ዝጃህረላ ዝነበረ ብመጽናዕቲ ዘይተሰነየ ጃህራ ምልካዊ ስርዓት ኮንቱ ምንባሩ ኣመስኪሩ እዩ። ኢሳያስ ባዕሉ ንዝደቆሶ ሃገር ምስምስ ከቕርበሉ ስለ ዝደለየ ግን ናይ ኩሉ ሓጢኣት ተሓታትነትን ንህዝባዊ ወያነ ሓርነት ትግራይ ኣሰኪምዎም እዩ። ከምቲ ብዓለም ዝተገብረልና እገዳ ስጉሚ ክኸይድ ኣይከኣልናን፣ ሃገርና ክንሃንጽ ኣይከኣልናን ዝብሎ ዝነበረ፣ ሕጂ እገዳ ምስ ተላዕለ ድማ ህወሓት ስጉሚ ከኺዱና ኣይከኣሉን፣ ዓንቂፎምና ይብል ኣሎ። ብዓይኒ ኢሳያስ ኣብ ኤርትራ ምዕባለ ዝመጽእ ወያነ ምስ ጠፍኡ ጥራሕ እዩ ዝብል ዘሎ። እቲ ሓቂ ግና ምዕባለ ናይ ኤርትራ ዝመጽእ ብዓቕሚ ህዝባን ዝወሃባ ኣመራርሓ እዩ። እቲ ሓቂ እዚ ክንሱ፣ ኢሳያስ ግን ክፈልጦን ክጥቀመሉን ኣይደለን። ወያነ ማእከላይ መንግስቲ ኢትዮጵያ ይመርሓሉ ኣብ ዝነበረሉ እዋን ዕንቅፋት እንተነይሮም እውን ኣብ ውሽጢ ኢትዮጵያ ብዝተኻየደ ናይ ለውጢ ቃልሲ ደረቶም ሒዞም እዮም። ቀዳማይ ሚኒስትር ኣብይ ኣብ ኢትዮጵያ ስልጣን ምስ ሓዘ ነቲ ኣብ መንጎ ኤርትራን ኢትዮጵያን ዝነበረ ሽግር መፍትሒ ኢሉ ንዝኣመሞም ኢሳያስ ካብ ተቐበሎ ነዚ መስርሕ እዚ ምኽታል እዩ። እቲ ዝግባእ ዝነበረ ኢሳያስ ገጽ ናይ ወያነ ከይረኣየ ጉዳይ ክልተ ሃገራት ምስ ቀዳማይ ሚኒስትር ኣብይ ክፈትሕ ዝኽእለሉ መንገዲ ነይርዎ እዩ። ሽግራት ክልተ ሃገራት ብቅድም ተኸተል ተሰሪዑ ክፍታሕ ነይርዎ። እቲ ቀዳማይ ዝስራዕ ሽግር ድማ እቲ ከም ምኽንያት ን20 ዓመታት ኣብ ኩነታት ኣይሰላም ኣይውግእ ዝጸንሐ ጉዳይ ዶብ ክልተ ሃገራት ክፍታሕ ይግባእ ነይሩ። ነዚ ኸኣ መንግስቲ ኤርትራን ፌደራላዊ መንግስቲ ኢትዮጵያን ዝፈትሕዎ እዩ ነይሩ። እቲ ክተሓዝ ዝነበሮ መንገዲ እዚ ነይሩ ክንሱ ክልተ መራሕቲ መንግስታት ኢትዮጵያን ኤርትራን ግና ንክልተ ህዝብታት መንግስታዊ ትካላትን ግሉጽ ብዘይኮነ መንገዲ ንክልተ ሃገራት ዝምልከት ጉዳያት በይኖም ክኸድዎ ተራእዮም እዮም። እቲ ቀንዲ መጀመሪ ናይ ምዕራይ ዝምድና ክልተ ሃገራት፣ እቲ ጠንቂ ናይ ሽግራተን ዝነበረ ጉዳይ ዶብ ምፍታሕ ክኸውን እዩ እቲ ባህርያዊ ዝነበረ። እንተኾነ፣ ክልቲኦም መራሕቲ መንግስታት ነዚ ጎስዮም ካልእ ኣጀንዳ እዮም ሒዞም። ኣጀንዳኦም ከኣ ክልቲኦም መራሕቲ ካብ ዞባና ሓይሎም ዝወጽሉ መደብ እዩ ነይሩ። ነዚ ንምትግባር ከኣ ክኽእሉሉ ድማ ነቲ ህወሓት ዝመርሖ ኢህወደግ ብዝተኸተሎ ዓለም ርእይቶ ተመሪሑ ዝኸይድ ዝነበረ ስርዓት ኢትዮጵያ ክፈርስዎ ኣለዎም። ክልቲኦም ኢሳያስን ኣብን ከካብ መንቀሊኦም ተበጊሶም ንህዝባዊ ወያነ ሓርነት ትግራይ ንምጥፋእ ሓደ ኮይኖም ክሰርሕሉ ካብ መጀመርያ ዝተረኸብሉ ግዜ እዮም ተበጊሶም። ውልቀ መላኺ መራሒ ስርዓት ኤርትራ ዝኾነ ኢሳያስ ብዝተፈላለየ እሙን ናይ ሓበሬታ ምንጫት ይስማዕ ከም ዘሎ፣ ወራርኡ ኣንጻርቶም ንዓመታት ሕነ ስዕረቱ ክፈዲ ስኑ ነኺሱ ዝጸንሐ መራሕቲ ህወሓት ጥራሕ ኣይኮነን። ቀንዲ ከም ዕላማ ዝወሰዶ ምዕባለታት ትግራይ ኣዕንዩ ማዕረታ ዝመርሓ ዘሎ ኤርትራ ድቁስቲ ክልል ንምትግባር እዩ። ጽልኡ ምስ መራሕቲ ወያነ እንተነይሩ፣ ገበን ኣብ ልዕሊ ህዝቢ ምቕታልን ምብስባስን ምክያድ ደኣ እንታይ ኣምጽኦ? ህዝቢ ሰሪሑ ዝጥቀመሉ ፋብሪካታት፣ ዝግልገለሉ ሆስፒታላትን ዝነብረሉ ህንጻታትን ከዕኑ ዓቢ ገበን እዩ። ከም ኤርትራውያን፣ እዚ ብሰራዊት ኤርትራ ዝፍጸም ዘሎ ተግባራት፣ ኣብ ክሊ ጎረባብትና ዓንጋልን ዓቃብን ዝተሰደሉ ኤርትራውያን ዝኾነ ህዝቢ ዝፍጸሞ ዘሎ ስለ ዝኾነ፣ ከሕመናን ከቐንዝወናን ይግባእ። ነቲ በቲ ከነልግሶ እንቃለሶ ዘለና ጨካን ስርዓት ኢሳያስ ዝፍጸም ዘሎ ተግባራት ክንቃወም ክንምክቶን ይግባኣና። ቅኑዕ መርገጽ ምስ መን ይሰርዓና ብዘየገድስ፣ ብስንኩፍ ኣተሓሳስባ ከይተደረኽና ኣንጻር ገበንን ግፍዕን ጠጠው ክንብል ኣለና። ሎሚ ወይ ልክዕ ከምቶም ሰዓብቲ ህግደፍ ምስቲ ስርዓት ዘይቅዱስ ምሕዝነት ኢሳያስን ኣብይን ጠጠው ምባል እዩ፣ ወይ እውን ምስቶም ኣብ ዓለም ስለ ፍትሒ ዝቃለሱ ዘለዉ ምስቲ ዝበደለ ዘሎ ህዝቢ ትግራይ ምስላፍ እዩ። እቲ ቀንዲ ንዓና ንብልከት እምበኣር፣ ኢሳያስ ኣብ ዘይምልከቶ ብምእታው ንዝጸንሐ ስቓይ ህዝብና የጋድዶ ስለ ዘሎ እዩ። ነታ ኣብ ክሳዱ ኣጻዊጥዋ ዝጸንሐን መሸንቅቆ ዶብ ሰጊሩ ዝያዳ እትበጽሓሉ ጨካን ተግባራትን የካይድ ኣሎ። ምስዞም ንገበነኛታት ኣብይን ኢሳያስን ናብ ኣህጉራዊ ቤት ፍርዲ ገበን ንምቕራብ ዝጽዕሩ ዘለዉ ሓቢርና ንቃለስ። ነዛ መቕተሊቱ ዝኾነት መሸንቆቓ ብምስሓብ ኣጸቢቕና ትንፋሱ ነሕልፎ። እዚ እንገብሮ ድማ ንህዝባዊ ወያነ ሓርነት ትግራይ ሓሊና ኣይኮነን፣ ምእንቲ ኤርትራን ህዝባን ኢልና ኢና እንገብሮ። ይቕጽል።